ናይ ጸጉሪ ድርቀት፣ ምርጋፍ ወይ እውን ምስብባር ምስ ዘጋጥመኩም ኢቮስ ሞሪንጋ ናይ ሽግርኩም መፍትሒ እዩ። ኢቮስ ሄር ኦይል ካብ ሞሪንጋ፣ ኣቮካዶ፣ ባኦባብ፣ ኣርጋን ከምኡውን ካስተር ኦይል ተቓሚሙ ዝተሰርሐ ብምዃኑ ንዕቤትን ጥዕናን ጸጉርና ኣድላዪ ዝኾኑ ተፈጥሮኣዊ መኣዛታት ዝሓቖፈ እዩ። መዓስ እዚ ጥራይ፣ ጸጉርና ክጥዕሞን ክልስልስን ይገብር፣ ንኸይጉዳእ እውን ይከላኸለልና። ኢቮስ ኣብ ቀረባ እዋን ኣብ ከባቢኹም ኣብ ዝርከብ ኣፍሮ ሾፕ ክትረኽብዎ ኢኹም። ንዝያዳ ሓበሬታ በዚ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ። ኢቮስ ናቹራልስ። ኣታ ወዲ፣ ንብረተይ ምለሰለይ። እንታይ ጸገም ኣለዎ እሞ? ንነብስኺ ዘይተፍቅሪ። ጽቡቕ ኣሎ። ዘምጸካ ጥራይ ግበር። ኖ፣ ልዕሊ ዝኾነ ነብስኻ ከተፍቅር እየ ዝደሊ ኣነ። ነብሱ ዘፍቅር ሰብ ነቶም ዝበደልዎ ሰባት ልክዕ ከም ሃመማ እሺሉ ብፍሽኽታ ንህቢ ክመጾ ጽበ። ፍቕሪ ዝጸምአት ልቢ ኣብራይ እንታይ እያ? ክጽመም ወሲነ። እሞኸ ሓቲትክዮ? ክፍቀርን ከፍቅርን ልዕሊ ማንም ሰብ እየ ተመንየ። ከም ዝሰምዖ ዘለኹ እንተ ደኣ ኮይኑ፣ ዕድልኪ መልክዐኛ ኣይኮነን። ብዝኾነ ኣስነ ትበሃል። እንድርያስ እበሃል። ጽቡቕ ሌላ፣ እንድርያስ በዓልኻ። ካብ ሰብ ውጽእ ዝበለት እያ። ብነገራት ኣይትጭነቕን እያ። ልዕሊ ኩሉ ኸኣ ንጹህ ልቢ እያ ትውንን። ክሳብ ክንዲኣ ፈቃር ነይረ? ክንደይ ኣፍቀርቲ ዲኻ ሒዝኪ? ካብ ንዕኡ ምፍቃር ነደይ ማይ ምውራድ ምሓሸኒ ነይሩ። እወ፣ ፍቕሪ ምዃን ዝኣበየ ሰብ ክርኢ ከለኹ ብጣዕሚ እዩ ሰሓቕ ዝመጸኒ። እንታይ ደኣ ንስሓይታትካ? ደረጃ ትምህርታ ናይ ፊዚክስ መምህራ ኣብ 10ይ ክፍሊ ዕዮ ገዛ ኣይሰራሕክን ኢሉ ምስ ሰጎጋ ናብ ትምህርቲ ተመልሰትን። ትጻወት ኣለኻ? ላኻ ኣለኩም? ላኻ? ቦታ ተጋጊኻ ኣለኻ። እንታይ ኮንኩም ዘይተመርዓኹም? ምስዕሳዕ ሓፊረ። ሓሳብ በልዮ፣ ብሰንኪ ናይ ገዛና ማዕጾ ነቒዑ ዘሎ። ኣምሹር ከምዚ ኢልኪ ዓርክኺ ክትጽበዪ ኣለኺ። ኣብ ቫላንታይንስ ደይ ንዕኡ ከሐጉስ ክብል ገንዘብ ካብ ሰብ ተለቂሐ። ንመሓዙተይ ምስ ኣፍቀርተን ዓዲመ ሓደ ሴርሞን ዳልየሉ። መጀመርያ ንነብስኺ ልክዕ ከም ዕምባባ ተኸናኸንያ ኣፍቅርያ። ሽዑ እቲ ንህቢ ክዓስለኪ እዩ። ኣፍቃሪትካ እንታይ ኢላ ተቀባጥረልካ ነይራ? ቫላንቲኖ፣ መጀመርያ ንነብስኹም ኣፍቅሩ። ከምቲ ንነብስኹም ዘፍቀርኩማ ድማ ንብጻይኩም ኣፍቅሩ ማለት እዩ። ንፍቕሪ ዘይኸውን ተቀይሩ እዚ ግዜ፣ ናፍቆት ጎዲእና ብልብና እናሓዘ፣ ከመይ ክሕለፍ ወዮ ኣነ ብዘይ ብኣኺ፣ ደምን ስጋን ክፍለ ኣበይ መሪኺ ሓደ።